سلام تخطاتنا channel كمي كان يخون كمي تخونو سنة كتكون وتر مني وتايو لو من ريو عرستي برتعز بلا عرستي أبزق زيزقن أبستفل عليه حرتسب ناون تدقاقامي زرع بحريو السدما مچم بزوح سب بستفل عليه من قدي كأربونا يقول يوم بزحجي كأربونا خلو مبزحت سب أبزق زيزي كما يجيرو artificial كقرب كم زغل ويكاكا بكساد العلي كقرب كم زغل يفلتيو سلازي فتوتنا حليتنا قربتنا يكمسلو خلو جن بوشتم زصلونا سبات كن ألو حجي أبزانا لون فيديو انتين كنقبر أبتك أنا خوينهم كم فتوتنا كم قربتنا خوينهم جن بوشتم زصلونا سباسي انتي بحر اللوو زوم سبات زياتهم أب قرباهم زركبو أبتك أخيهم زلو حانت كتفلتو أزلكم جن حانت ويكلة تملك سلزراهم وي حانت زيت نزي بحر سلزن تبارعو ثم تقاهم زلو سبات حمع سبات مالتا يكون تتنكو كأنت علامة نايز channel نفسنا نخنفتش نحنا كمان كي نخوني نخالوت نخنفتش هيكونن فرد مهاب جيجا مهان تدقا قامينا يززار باب channel كالاي دما أبتك خان زولو نكتللي نفس خان كبابي خان نخت فلت انبر نما فراردن نما باسن كي تتقاملو حدرا. So key signs of a secret hater and not a true friend. أب زوريا خازر كبسب بوشتو زتسألعكا بدققن فتاوي خاز مسل كما يمثل كنرينا كسام مودة تتخطاتلوا كما جمريا لايك أبوا. Let's go. So the number one, they don't like to see you happy. Yes, بوشتم تسألوخا بدقق قربها كم فتاو تخاز مسل سبات قدامي تزيد لي وان تايم حقوس كين كخريوخا كتحقوس أيد اليوخانيم سلام تايم. A true friend يبلنا will move mountains to make you happy. Yes, تبلبوز فتوكا تبلبات فتوكا محازاغي ويعرقها كل جزية نسخانا كتحقوس قوة نختكون جوبو يفرسو جوبو يدفولكا كل ذكاء اللي قبرولكا زيت تتعي مع زنتنا نولدلنا. But your friend or enemy صلاحي خاري فتاوي خازيت فلتو will do everything to keep you down. كل سوز قبرو كل سوز زاربو نعاها كتحزن كتتشنق دامبر كتحقوس هيدا اللي كاني. And a hater won't tell you anything good or encouraging. Instead of motivating you to do this or that, they will tell you to give up and never try again. زياخا حنتا قداس ملكتها كل جزء زوم سبازياتهم زتبابعكا مورال زباكا نقدمي تخدولو نجرا يكونوا زبغا إذا كنا بنتكلم على السوشيال ميديا تكاتاتولو channel ون كخون غليزي. So اتزنو جروخا تحستو مورال كاز زهرم تسفا زغرصكا مليسكا خم تشنغد نفسها خم تسألن انت شمخا خم تسألن يزقبرا كامبر نقدميت كم تدفاي قبرخانيم كل جزء ما تسفا نخد قرص إيه كان غتهب زدرارغ دايركتلي يكون بقطع يكون بتزواوري تسفا زغرصكا تحستيهم زبو. And they don't care if you accomplish this or that. ناتكا عوت ناتكا تقبرو لوتي أقداسا يكون النعم. They are more interested in your failure. زقد سوم نعم ودي كاكريو خمبر تعود كاكريو هايكونون. Yes, they are happier when you're sad or frustrated. كم وتر دما أنت حريقك أنت تجنيك أنت تنصرتيرك حاجوس جسمهم سبات إن نزارب زلنا. Yes, اللو يوم كم زي كابكالا عالم زموت سبات كي مثلا أبزوريها كله سلزخلو الخل دما أنا نسخهم كمان كونسلا نغير نكتاتل حاضرين لنا كلتا. They often disagree with you. تخا أبزخونا عرسلي مساخة أي سمام عنيا أبزخونا عرسي مساخي أي سمام عنيا. While disagreements are common in friends, your friend enemy won't agree to anything that you say. So حانت ملكت كانت زبل كايو زقبر كايو كل جزء أنصار ريتي زلهم so that's a good sign. معناته نسخات بلا نجر ولا تصبق كله ولا تبلت كله هيقبلون يوم أنصار يناتهم ريتهم. That's a good sign. في الشخص اللي زبلت كان خاص اللي زلوا مساحة شايف اللي استوتيوي بحدث اللي زخون كمالته يكون. So كل جزء كابتن محاذا خازمت هيتقبلون تحرقينك. That's a good sign. It seems that they dislike everything you propose. نسخة زغرب كايريتو حساب كل جزء أنصار يريتوناتهم. More often than not, they'll try to convince your other friends to disagree with you. قال لما نتوم كالود محازوت كعرف تخاون أنصار ناتكاريتو نكلهم يقصقصوا برديتهم بزي رديت. نا كان محير بحر ناتقرب كخلها مساخة وشتم تلس لزلهم
ناتك حسابات كيسمع نعاها نخيسعبو ناي مقصقاس بحرون اللو مالتيو so pure haters do this to inspire you زخا كل زين نعاها نمقدع إلهم يمزقبروه these people can be very petty كم دما بحثي ولا عب نفسه كف أبدك نجارون زيج قاچقو سباتنا نزارب زلنا they want to irritate you even if they don't completely disagree with you الأمام دما تتبلو زلها جيجا ويجا لمالتو ما يكون نعاها كش كم تقول كحرقوها نخيت حجوس كورسي نابت مجمرة حجوس ناتك سلزي اليوم نسخات بوك يسمعك بزح نجار يجبروا مالتي number 3 it's hard to compliment you نبرت عين الغرازة لو تنتبي سالسيت نتبخ انتين ولا لنا compliment ويكا نعدا نكبوخا قد عقبتي زخونا من عم نوي عقبتي مخنياتو أوشتم شفينهم يم زخودو زلهم برتلي زلوا سلازي نعاخا زخونة compliment كبوخا كبيدي نعم so compliments are little gifts of love they can help boost your mood and amplify your positive thoughts نعدا أنا حدا سبسي حدا أزيو تعوي مجلس ناي فقري أتخندي تنفع أتخندي تنفعي كندي تبغي كندي تبلعي كندي تبلع كندي ترهره زبلو على نتسب مورال هبوا وشتو دما صبق سمعيت أونتاو سمعيت كم سمعوا يزقبر كمو خمس قبري فلتيوم تم بوشت خاصة أتخاتهم بوشتهم صلوها سلازي نزن تحريلهم كتحقوسن صبق سمعكن سلازي خير أيتكم اليوم زقالات زي giving a compliment is all about being genuine نعدا دما قبل بزوت زي كاب رسالنا لعلى زي بحال ديكونه قبل بزوت نعدا دما كل زي مجلس ناي رهرهن فقرني it is the total opposite for your secret hater نتوم صلات خاد نتوم بوشتم صلو هاجن كالي يسمعهم they are fake وزعت جزء fake يوم fake مالتها مالتيو بوشتو خالد بدقة خالد أمسلو كنا بلا نخلو تقرنيا why would a hater praise you and make you feel good instead they like to make you sad زي سلزي صلو خابوشتو نعهات بوز سمعك نعهات كبر زباكا نجر كبلو عقبتي نعم يعني أتوا وشتم زي اللمبر تبدأ جزر يوصل ده يكون ساتون even when they do it's backhanded compliment منال بعد نعران دحري بام كازيات تكرمي منال بعد نعران كبوخان تخينا نتخينا دما backhanded يبلون خمية زيها بقمتال بعشمر هارمكا نعبنت كنوسط أبنت لتخلي تبق على خا تبق كين كان ترى خايم تايلها واو انت دا تبق كين كا ميزان بديل كاريخا جيف نيركا مالتي تعرفي جيف كان يركا مالتهم ስለዚህ እትዝብዎ ኮምፕሊመንት ኩሉ ግዜ ብግምጣል ክወቅዓካ ዝኽእል ዓይነት ስለዚህ ኩሉ እትዝብልዎ ትናትካ ባህሪ ዋላ ኮምፕሊመንት ክም እንተኮይኖም ንዕዳ ክገብሩ እንተኮይኖም ተገምጢሉ ዝወቅዓካ ዓይነት ንኣብነት ሓንቲ ጓል ወሊዳ ናብ ስራሕ ምስ ተመለሰት ትረኽባ ሓንቲ ንበላ ዋው نات كم زنات كتب عدنا زلون دقي مسكالوت قريفة مسقال متحز قريفة خيد زغل سيك ندي دسم بلني نعاقي كون انت ندلا indirect اللي تصرف فيها تندلا كم نعرا غيرا مالتي زي backhanded compliments بحال number 4 they are competitive but in a very bad way وددر دمالون كل غزي تودادرتيوم توددر ناتهم كا ناب حماق زخدايو حجي مجمريا وددر مالت حماق مالت ايكونن اب هيوت كل سب توداداريو معناته نابت سرحكا نابت زلع على درجة كيد كتوادر تخليها تزبلت وددر مسمانيو مستوم ما حزتك كون اي قبا مسمان لا مس نفسها مستماليها مسحلوفكا صباح زبلت نسخه better version of yourself في بلو نسخه تزبلت اخد كون تخل نموخان داي كون زلومبر مسكالسب كون اي قبا مسكالسب انت خوينو دما كنتنكا غلنا ناتنا عوت نعوم بمهرام نعوم بمدخام زي كونه نحنا بسرحنا كنعب خلنا راي ايو شوف اليوم سبازياتهم قد sadly it often means doing whatever it takes even if it hurts the other person الذي زحمة وددر نبلغن بزخون يكون واقع أنا كعوات هلني نسخات وزع تسبر تحرم تسوق I don't care I قد سننيو ناتي عوات رايزة قد سنني زبن mentality تزلوم يمزيوم مغنياتو قدامي نقر نسخات عوات هيدلنيو that's it وش تمزل تسألوها بخل واقع نسخان عوات يمزليو Your competitive friend or hater, however, appears excessively self-observed, rigid, passive-aggressive, and don't know how to deal with anyone better than them. So, طيب لنا له. إذا بوشت تسألها كسبب تكاخذ له محازة خديس على خازي فلت. أنت هاي كل جزء
ኣብ ነፍሱ ዘተኮረዩ ኣነ ካብኡ ካብኣ ተሓይሻለኒ ዝብል ደረቕ ዝኾነ ፍሌክሲብል ዘይኮነ ከምኡውን ፓሲቭ ኣግሬሲቭ ብሕቡእ ክሓስየካ ዝፍትን ዓይነት ባህሪ ልዕሊ ኩሉ ድማ ኣብ ዝኾነ ይኹን ዓውዲ ልዕሊኻ ክኸውን እዩ ዝሓስብ ወይ ልዕሊኻ ክትከውን ኣብ ገሊኡ ሰብ ኢኻ ኣብ ገሊኡ ሰብ ክበልፀካ ይኽእል እዩ እስኻ ካብ ካልእ እዚኦም ሰባት ግን ኣብ ኩሉ ልዕሊኻ ክኾኑ ስለ ዝደልዩ ኩሉ ግዜ ፀገም እውን ኣለዎም እዚ ፀገም እዚ እንታይ ይብልዎ generalized anxiety disorder ይብልዎ ፀገም እዩ እዚ psychological ፀገም እዩ so that means they get stressed out if they don't win against other people which is you so ማለት እዩ እንተዘይተዓዊቶም ሕማም ዝስምዖም ሰባት ማለት ኢና ንዛረብ ዘለና ስለዚ ኣንጻር ዝኾነ ተወዳዲሮም እንተዘይተዓዊቶም ዝሓሙ በቃ ሪል ይሓሙ እዚ ዓይነት ባህሪ ድማ ንባዕሉ ሳይኮሎጂካል ናይ ስነ ኣእምሮ ፀገም እዩ ይብሉና ኣለዉ ከምዚ ኢኻ ክህልዎ እዚ ሰብ እዚ ከዓ ከምዚ ፀገም ክህልዎም ስለ ዝኽእል ኣለዎም ንብል የለና ክህልዎም ይኽእል እዩ ስለዚ ንስኻ ከተስተውዕል ክትክእል ኣለካ ከምኡ ፀገም ከይህልወና ድማ ነፍስና ክንፍትሽ ኣለና number 5 they talk behind your back of course ብውሽጡ ዝፀላእካ ሰብ ኩሉ ግዜ እንታይ ትገብር ኣብ ድሕሪኻ ይወግኣካ ኣብ ቅድሚኻ ምናልባት ፅቡቕ ካብ ክሳብ ንላዕሊ ይዛረብ ኣብ ድሕሪኻ ግን ንዓኻ ክጎድእ ዘበለ ነገር ይገብር ማለት እዩ So a friend who talks behind your back is more than just a hater. It's a brutal sign they don't respect you. So ዓርኪ ወይ መሓዛ ኢልካ ትዛረበ ሰብ ብውሽጡ ዝፀላእካ ተኮይኑ ብዙሕ ዕንወት ከውርደልካ ይኽእል እዩ we will see this ምክንያቱ ንስኻ መሓዛኻ ወይ ከም ዓርክኻ ጌርካ ትሪኦ እንተለኻ ንዓርክኻ እንታይ ኢኻ ትገብሮ ምስጢርካ ትነግሮ ብዙሕ ኣገዳሲ ሓበሬታ ካልእ ሰብ ዘይፈልጦ ክትነግሮም ክትጅምር ኢኻ እዚኦም ሰባት እዚኣቶም ግን ብድሕሪኻ ኮይኖም ነቲ ናትካ ምስጢር ናብ ኩሉ እናዘርኡ ዓበይ ፀገም ክፈጥሩልካ ይኽእሉ ማለት እዩ so for one they may spill okay the secret ናትካ ምስጢር ናትካ ብምውፃእ ክጎድኡኻ ከለዉ ስለዚ መን የውፅአሉ እውን ከይትፈልጥ ትኽእል ኢኻ ኢንዳይሬክትሊ እንታይ ክገብሩ ይኽእሉ ንካልኦት ሰባት ከም ምስጢር ገይሮም ብምንጋር ንዓኻ ብኩሉ ሰብ ከም ትፅላእ ክገብሩኻ ይኽእሉ sometimes ዝቐርቡኻ ሰባት ኩሎም ክርሕቁ እንተጀሚሮም ክትጥርጥር ክትክእል ኣለካ ሜይቢ ሓደ ሰብ ናትስኻ ዘለካ ምስጢራት እናነገረ ንሰባት ዘርሕቕ ክህሉ ይኽእል እዩ ንኩሎም ምፅላእ ኣይኮነን ሓደ ሰብ ክኸውን ይኽእል እዩ ትጠንቂ ሓንቲ ሰብ ክትከውን ትኽእል እያ ታጠንቂ እዚ ሕጂ ምስትውዓል የድልዮ እንታይ ዓይነት ሰብ እያ ኣነ ስለምንታይ ከም ዝኾን ዘለኹ ኢልና ምስ ነፍስና ከይንበኣስን ከይንፃረፍን ኢለ so ለኩሉ ነቲ ናትካ ድኽመታት ነቲ ኩሉ ፀገማትካ ብኡ መዝሚዞም እውን ኣብ ሓደጋ ክእትውኻ ይኽእሉ እዮም add to that a secret hater friend may be readily talking mean things behind your back so እዚኦም ሰባት እዚኣቶም መን እዮም ኣብነት ክንወስድ ንኣብነት ዓበይቲ ኣብነታት ክንወስድ ይሁዳ ኣስቆሮታዊ ዝበሃል ኣሎ ኣብ ቅዱስ መፅሓፍ ኣብ ክርስቲያን ምስ የሱስ ሃዋርያይ ነይሩ ኢየሱስ ክርስቶስ ማለት እዩ ምስኡ ዝበልዐ ምስኡ ዝሰተየ ምስኡ ዝኸደ ፍቅሩ ዝጣዕመ ኩሉ ዝረኣየ ነይሩ ኣብ መወዳእታ ግን ብዘይጠቅም ገንዘብ ብምስጢር ሸይጥዎ ከምዚ ዓይነት ባህሪ ኢና ንዛረብ ዘለና ብድሕሪኻ ኮይኑ ውሽጥኻ ፈሊጡ ኩሉ ነገርካ ሒዙ ኣብ ሓዊ ክእትወካ ናብ ሞት ክፈርደካ እውን ዝኽእል ዓይነት ባህሪ እዩ so it's very dangerous actually ከምዚ ቅልል ዝበለ ነገር ኣይኮና ንዛረብ ዘለና ናብ ዝላዕለ ደረጃ ክኸይድ ከሎ ሓደገኛ ክኸውን ዝኽእል ባህሪ ምዃኑ ምስትውዓል የድሊ number 6 they disrespect you in a subtle way ኣብ ልዕሊኻ ክብረት የብሎምን ይዝንጥሉካ እዮም ግን ብሕቡእ መንገዲ እዮም ዝገብርዎ ስለምንታይ ኣዕሩኽካ ስለ ዝኾኑ መሓዛኽት ስለ ዝኾነት ኣብ ቅድሚ ሰብ መሓዛኻ እዮም ብድሕሪት ውሽጦም ይፀገሞም ስለዚ እቲ ክጎድኡኻ ዝፍትኑ እቲ ክብረት ምግዳሎም ኩሉ ግዜ ብሕቡእ እዮም ዝገብርዎ you might not notice it at first but your so-called friend will try to disrespect you ridicule you or undermine you in a very subtle way they are a secret hater so እዚ ሰብ እዚ እዛ ሰብ እዚኣ ኩሉ ግዜ ፅልናትካ ከም ዘለዎም ፈሊጥና ኣለና ስለዚ ኣብ ዝረኽቡ ኣጋጣሚ ከነኣሱኻ ከቆናፅሙኻ ከዳኸሙኻ ክሃስዩኻ ክፀርፉኻ ይደልዩ እዮም ብግህዶ ክገብርዎ ግን ኣይደልዩን እዮም ምክንያቱ ብግህዶ እንተገይሮሞ ክትፈልጦም ኢኻ ክትርሕቆም ኢኻ ክትርሕቆም ካይደልዩን እዮም ስለዚ ገለ ነገር ኣለዎም ዕላማ ኣለዎም ምሳኻ ጥቃኻ ክህልው ዝደልዩ ግን ኣብ ውሽጦምካ ፅሩያት ኣይኮኑን and that's a big problem so እንታይ ብሎም a shade thrower friend pretends they don't mean to be rude or impolite ኩሉ ግዜ ድማ ብፅላሎት ኣብ ፅላሎት ዝተሓብኡ ሰባት እዮም እዚኣቶም እንታይ ኩሉ ግዜ ከምዚ
ድፍረት ወይ ከዓ ስድነት ወይ ከዓ ዘይ መኽበርቲ ክመስሉ ከም ብጌጋ ዝብልዎ ዘለዎ ወይ ከይተረድኦም ዝብሉ ዘለዎ ገይሮም እዮም ክዛረቡ ዝፍትኑ ብሽፋን ማለት እዩ ዕላማኦም ግን ብንጹር ከጥቅዑኻ ይደልዮም ስለ ዝፈርሁ ጥራይ እዩ so when in fact they are so ኩሉ ግዜ ዕላማኦም indirectly ከጥቅዑኻ እዮም ዘልዩ experts believe it's about dominance or one-manship so ኩሉ ግዜ ዕላማኦም ድማ ኣብ ልዕሊኻ ፀብለልታን ዕቤትን ክረኣዩ ኣብ ልዕሊኻ ልዕል ኢሎም ክረኣዩን ክስምዑን ስለ ዝደልዩ ንዓኻ ከዳኽሙ ይመርፁ you might not know it but the simple comments they may say be their way to talk trash about you ስለዚ ወላ እኳ ንሕና በቲ ፍቅርና በቲ ሓልዮትና ተፀቂድና ተዓሚትና ንሓልፎ እንተለና እቲ ዝዛረብዎ ዘለዉ መብዛሕቲ ግዜ እንታይ ዓይነት ኣረኣእያ ኣብ ልዕሊኻ እንታይ ዓይነት ኣጠማምታን ኣመለኻኽታን ኣብ ውሽጦም ከም ዘለዎም ዘንፀባርቕ እዩ again ሓንቲ ግዜ ወይ ክልተ ግዜ ዘጋጥም ዘይኮነስ ብተደጋጋሚ ምስ ግዜ ዝረአ ባህሪ ኢና ንዛረብ ዘለና ሓደ መዓልቲ ሰብ ሕማቕ መዓልቲ ክውዕል ይኽእል እዩ ሕማቕ መዓልቲ ክትውዕል ትኽእል እያ ኩሉ ሰብ ክጋገ ይኽእል እዩ እዚ ንብሎ ዘለና ኣብ ነዊሕ ግዜ ዝረአ ባህሪ እምበር ናይ ሓንቲ መዓልቲ ባህሪ ንምፍራድ ከይንጥቀመሉ ሓደራ ናይ መወዳእታ never like your social media posts obviously ኣብዚ ዘመን እዚ ናይ ሶሻል ሚድያ ኩልና ክሳብ ክንደይ ተራ ከም ዘሎ ኣብ ሂወትና ንፈልጦ ኢና ኣሰይ ኣብ ፌስቡክ ድዩ ኣብ ኢንስታግራም ድዩ ኣብ ዩቱብ ድዩ ኣብ ዝኾነ ፅቡቕ ስራሕ ንስኻ ፅቡቕ እዩ ብቁዕ እዩ ዝበልካዮ ስራሕ ተቕርብ ኣለኻ ንበሎ ኦኬ ንዓኻ ትዝበለፀ ስራሕ እዩ ዝበልካዮ ተቕርብ ኣለኻ ንኻልኦት ሰባት ናልባት ፍሉይ ከይካውን ይኽእል እዩ እንተ ሓመቐ ግን እቲ ብልቢ ዝፈትወካ ሓውኻ መሓዛኻ ዓርክኻ ሰፖርት ክገብረካ ይግባእ ኣነ ከምኡ ክገብር እየ ዝደሊ any person ኣነ ዝፈትዎ ሰብ ኣነ ዝፈልጦ ሰብ ወላ ሕማቕ ስራሕ ወላ ብቁዕ ስራሕ ተገይሩ ኮይኑ ዝስማዓን ተገይሩ I want to support them like ክቦም እንታይ ጎድለና I like it just gives me እቲ ሰብ እዚ ሞራል እዩ ዝኾነ በንፃሩ ሓደ ሰብ ኣብቲ መጀመርያ ሓደ ዓብ ስራሕ ክገብር እናፈተነ ከሎ ካብቲ ቀንዲ መሓዙ ካብቲ ቀንዲ ዓርኩ ላይክ ይኹን ኮሜንት ይኹን ዝኾነ ሰፖርት ተደይረኺቡ ምናልባት ላይክ እንታይ ትርጉም ኣለዎ ክንብል ንኽእል ኢና ዕርክነትከ እንታይ ትርጉም ኣለዎ ኢና ንብል ዘለና ካላ ዘራርባ ምክንያቱ ንሓውኻ ንዓርክኻ ንመሓዛኻ ናብ ሓደ መንገዲ ክትከይድ ከላ ቀዳማይ ክድግፋ ዝግባእ ከጣቅዓላ ዝግባእ መን እዩ ዓርኪ ወይ መሓዛ እዚኦም ብውሽጢ ፅልኢ ዘለዎም ግን ኣይድግፉኻን እዮም ዋይ ስለምንታይ ክትዕወት ስለ ዘይደልዩኻ እዚኣ እውን ሓንቲ ምልክት እያ ምናልባት ላይክ ስለ ዘይዓበካ it's not a big deal ክንብሎ ንኽእል ኢና it is a big deal ካብ ላይክ ዝሓስር ወይ ዝቐልል ናይ ጥዑ ነገር እንታይ ኣሎ ንዑ ከማን ክህብ ዘይክእል ሰብሲ እሞኻ እናፈለጠ እንድሕር ኮይኑ that's totally mean ዝኻ ሕማቕ እዩ ብፍላይ ኣብ ዝጅምር ዘሎ ሰብ ማለት እዩ ሓድሽ መንገዲ ሓድሽ ሓሳብ ሓድሽ ነገር ክገብር ከሎ ነዛ ዝደኸመት ላይክ ከማን ክትህብ ዋጋ ዘይክፈላ እሞ ካብ ሶሻል ሚድያ እናባሓልካ እናሓደርካ ነዚያ ክትቦ ዘይትኽእል ተኮይንካ you are such a bad friend ስለዚ እዚ ሓደ ምልክት ክኾነና ይኽእል እዩ እጂ እንታይ ኢና ንብል ዘለና መዓልታዊ ፖስት ዝገበርካዮ ላይክ ከይገብሮ ይኽእል እዩ of course who has time for that ምኑ መዓልቲ ንዓኻ ላይክን ኮሜንትን ክገብር ዝውዕል ሰብ ብዙሕ ኣይኮነን ብሓፈሻ ግን ከይዱ ንዝገብሮ ንዓርክኻ ወይ ንመሓዛኺ ሰፖርት ዘይምግባር ዘይምጥቃዕ ግን ፅቡቕ ኣይኮነን especially ስእልን ገለመለን ካላወስቲ እዩ especially ሓሳባቶም ሓደ ነገር ስራሕ ፖስት ክገብሩ ከለዉ ፅቡቕ እዩ ኢሎም ዝገበርዎ ናርኣኻ እሞ ካብ ፅቡቕ ምዃን እናፈለጥካ ዘይምትብባዕ ግን ሕማቕ ባህሪ ናይ ሕማቕ ሰባት እዩ ማለት እዩ okay this is clearly what your haters want to make you question your confidence ስለዚ ዕላማኦም ድማ ስለምንታይም ላይክ ወይ ገለ ዘይገብርዎ ብሓፈሻ ሕማቕ ተሰሚዕካ ኮንፊደንስካ ተተንኪፉ ንኽትገድፎ እዩ ዕላማ ኣብ መወዳእታ እዞም ሰባት እዚኣቶም ናትካ ውድቀት ናትካ ሕማቕ ነገር እዩ ደስ ዝብሎም ኢና ንብል ዘለና ብውሽጦም ስለ ዝፀልኡኻ ስለዚ እዞም ዝረኣናዮም ሰባት ኣብ ሂወትና እንተለዉ ጠቐምትና ኣይኮኑን ንሕና ከምኡ እንተኮይንና ብዘይ በዓል ሕደር ንነፍስና ቸጌርና ነፍስና ክንዕር ኣለና it's very important ንሰባት ንጎድእ ስለ ዘለና ካልእ ሰብ ንነዊሕ ግዜ ዝተዓዘብናዮ ባህሪ ከም ዘለዎ እንተሎ ግን እግርና ክንሕፅር ኣለና ምክንያቱ ካብ ጥቕሙ ኣፀቢቑ ጉድኣቱ ስለ ዝበዝሕ እዛ ቪድዮ እዚኣ እንተፈቲኹማ ላይክ ኣብዋ ናብ ካልኦት ናብ ሓውኹም ናብ ሓፍትኹም ሼር ግበርዋ of course ናብ ዓርክኹም ተገይርኩማ ብካልእ ከይርድኦም ጥንቃቐ ከድልዮ እዩ ብሓፈሻ ግን it's a very important ነፍስና ንኽንፍትሽ ዙርያና ንኽንፍትሽ እናበልኩ ከም ወትሩ ናይ ሎማ ኣርእስቲ ኣብዚ ክንውዲ ኢና ናትኩም ሓሳብ ናትኩም መተባብዒ ቃላት
ኣብ ኮሜንት ሰክሽን ክፅበየኩም እየ እናበልኩ ናይ ሎሚ ኣርእስቲ ኣብዚ ክንውዲና ኣብ ካልእ ኣርእስቲ ኣብ ሓፂር ግዜ ክሳብ ንራኸብ ድሓን ኩኑ ሰሰናይ ይብለኩም ቻው